ስርዓትነው ለሕዝቡ በደም ታስሯል ወጀቡ ጽኑ ክብርን ያየነው ኢየሱስን ይዘነው ክርስቶስን ለብሰነው በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ይብዛሕልኩም ክቡራት ኣሕዋትናን ኣሓትናን ከመይ ንአኹም ከመይ ስነብዛ ሰዓት በፂሕኩም ልዑል ባህሪ እግዚአብሔር ኣምላኽና ነዛ ቅድስቲ ሰዓትን ዕለትን ባርክ ቅዱስ ንዝሐና ክብሪ ምስጋና ንዕኹን እሙ ድማ ካብ ሕፉ ወዳት ዘይስፍላ ኣደና ቅድስቲ ድንግል ማርያም ዝተኸበረት ዝተመስገነት ትኹን። ኩሎም ጻድቃናት ሰማዕታት ሃዋርያት ነቢያት ብድነዎም ማዕረግ እግዚአብሔር ኣምላኽና ብዝተኸበሮም መጠን ዝተኸበሩን ዝተመስገኑ ይኹኑ ኣሜን። ሽም በዓል ክምህረና እዩ ዝበልናዮ ሕፅር ዝበለ ብህላዊ ሕዝና ኣለኩም ቀሪብና እንህና እሞ ነብኡ ክነብለኩም እነቕርበለኩም ኣሕዋትኩም ድማ ክብርቲ ሓፍትና ሃብታምንሽ፣ ክብርቲ ሓፍትና ዮርዳኖስ፣ ክብርቲ ሓፍትና ዓበባ ሓፍትኩም ስንዳይ ኣቦ ምዃን እዩ። እስካብ መወዳእታ ተኻተተና ሰናይ ጻንሐት። ዘጸአትነው ለሕዝቡ በደም ታስሯል ወጀቡ ጽኑ ክብርን ያየነው ኢየሱስን ይዘነው ክርስቶስን ለብሰነው። ሰላም ኣምላኽ ይብዝሓልኩም ክቡራት ኣሕዋተይ ከመይ ፀኒሕከን? እግዚአብሔር ይመስገን። ክብርቲ ሓፍትና ኣለና ብምሕረት ኣምላኽ እግዚአብሔር ይመስገን። ከመይ ፀኒሕኪ ክብርቲ ሓፍትና ኣለና ብምሕረት ኣምላኽ ኣሜን። እንኳዕ ሰላም ፀናሕከን ክቡራት ኣሕዋተይ። ሽም በዓይ ሕቶ ኣለዋ ንሲ ክሓተክን። እሺ ደስ ይለና ክብርቲ ሓፍትና። እሺ ደስ ይብለና ክብርቲ ሓፍትና። እማ ብርሃን እሺ ትበልክን ክቡራት ኣሕዋተይ። ሽም በዓይ ቀዳማይ ጥያቄ ዮርዳኖስ ሓፍተይ ነፍሲ ወከፍ ሰብ ብዛዕባ ሓጢኣቱ እንተትዝክር ብዛዕባ ናይ ብፃይ ሓጢኣት ኣይምዘከረን ዝበሉ ቅዱስ ኣቦ መን ይበሃሉ? እሺ ቀሪት የስማዕልና ክብርቲ ሓፍትና ኣቦና ሙሴ ጸሊም ይበሃሉ። ቃለ ሕይወት የስምዐና ክብርቲ ሓፍተይ ዮርድየ። ሽም በዓይ ካልአይቲ ሕተኺ እቲ ካብ ፈተና ዝሃድም ካብ እግዚአብሔር እዩ ዝሃድም ዝበሉ ኣቦ መን ይበሃሉ? ቃለ ሕይወት የስማዕልና ክብርቲ ሓፍትና ኣቦና ጳውሎ ይበሃሉ። ኣሜን። ብሓቂ ቃለ ሕይወት የስምዐና ክብርቲ ሓፍትና ዮርድየ። ሽም በዓይ ሰለስተይቲ ሕተኺ ሓንቲ ሕማቕ ቃል ንሓደ ጥዑይ ሰብ ጨካን ትገብሮ፣ ሓንቲ ልምዕቲ ቃል እውን ንሓደ ጨካን ሰብ ጥዑይ ትገብሮ ዝበሉ ኣቦ መን ይበሃሉ? ቃለ ሕይወት የስማዕና ክብርቲ ሓፍትና ኣቦና ቅዱስ መቃርስ ይበሃሉ። መሃናየ አይገደብም የዝማሬው ጅረት አይቆምም የእግዚአብሔር ነው ሰራዊቱ አይፈታም ትጥቁ ጉልበቱ መሃናየም አይገደብም የዝማሬው ጅረት አይቆምም የእግዚአብሔር ነው ሰራዊቱ አይፈታም ትጥቁ ጉልበቱ። ኣይ ክብራተይ ረሳዕኽና ንድኽና ኣነ እውን ኩኖኺ እዋይ እናኸዳኸያ ሕና ደዳዊ ኸይዳ ዳበና ፀጣ ሃምባኸ እሹም በዓይ ክሓተ ክደኣ ክውን ሃብታምንሽ ሓፍተይ ቀዳማይ ሕቶ ጣዕሳ እታ እንኮ መንገዲ ንስሓ እያ ዝበሉ ቅዱስ ኣቦ መን ይበሃሉ? እሺ ቃለ ሕይወት ያስምዐና ቅዱስ ዮሃንስ ኣፈወርቂ ይበሃሉ። ኣሜን። ቃለ ሕይወት የስምዐና ክብረተይ። ሽም በዓይ ካልአይቲ ሕተኺ ደቂ እቶም ክቡራት ኣቦታት ክትኾኑ እንተደሊኹም ንሳቶም ዝፀሓፍዎ እምበር ካልኦት ዝፀሓፍዎ ኣይትእመኑ ዝበሉ ኣቦ መን ይበሃሉ? ቃለ ሕይወት ያስምዐና ክብርቲ ሓፍትና መልሲ ቅዱስ ኣትናቴዎስ ይበሃሉ። ብሓቂ ቃለ ሕይወት የስምዐና ክብርቲ ሓፍትና። ሽም በዓይ ሰለስተይቲ ሕተኺ ቅዱሳት መጻሕፍቲ እንተኣንቢብኩም ንሳቶም ከመይ ክትነብሩ ከም ዘለኩም ክነግሩኩምን ከድሕኑኩምን እዮም ዝበሉ ቅዱስ ኣቦ መን ይበሃሉ?
እሺ ቃለ ሕይወት ያስምዐና ክብርት ሓፍትና መልሲ ቅዱስ አንጦንስ ይበሃሉ። ሰላሜን አብዚው ግቢልኝ ከቤቴ እጥራሻለሁ ድንግል እመቤቴ እንዳትለይኝ በቀንም በማታ ልቤን አብርቺው ሁኚልኝ መከታ ሰላሜን አብዚው ግቢልኝ ከቤቴ እጥራሻለሁ ድንግል እመቤቴ እንዳትለይኝ በቀንም በማታ ልቤን አበርቺው ሁኚልኝ መከታ باي كورات حتي كلها قالت يسمعنا باي عن لا حطوني تنيك حتى كندما أشن كورت حفتنا دسلا لنا خورتي. እሽም በአይ ከወርታ ሓፍትና ቀዳመይቲ ሕቶ ንኣኺኣ ትኾን ዘላ ዓረፍቲ ነፍሲ ክትረክብ ዘወትር ቅዱሳት መጽሓፍቲ ምምልካት ፈትዎ ዝበሉ ኣቦ መን ይበሃሉ? ቃለ ሕይወት የስምዐና ከወርት ሓፍትና የርድዬ መልሲ አቦና ማር ይስሐቅ ይበሃሉ። ቃለ ሕይወት የስምዐና ከወርታ ሓፍትና ካልአይቲ ሕቶ ኺለለ ቅዱሳት መጽሓፍቲ ምንባብ ካብ ኩናት ሓጢኣት ዝከላኸል ጽኑዕ ዋልታ እዩ ዝበሉ ኣቦ መን ይበሃሉ? አሜን። ብሓቂ ቃለ ሕይወት የስምዐና ከወርት ሓፍትና የርድዬ መልሲ አቦና ኤጲፋንዮስ ይበሃሉ። ቃለ ሕይወት የስምዐና ከወርታ ሓፍትና ሽም በአይ ሳልሰይቲ ሕቶ ኺለለ መጽሓፍ ቅዱስን ቅዱሳት መንፈሳውያን ጽሑፋትን ዘየንብብ ሰብ ሓጢኣት ምስ ዝገብር ሓጥኣት ከም ዝገበረ ኣይፈልጦን ክብደት ሓጢኣት እውን ኣይሰምዖን ዝበሉ ኣቦ መን ይበሃሉ? ብሓቂ ቃለ ሕይወት የስምዐና ከወርት ሓፍትና የርድዬ መልሲ አቦና ማር ይስሐቅ ይበሃሉ። አሜን። ቃለ ሕይወት ያስምዐልና ኩልክን ክብራት ኣሕዋተይ እምበኣስ ኣነ ንሕብተናትኒ ክሓተትን ድማ እሽኒ ከወርታ ሓፍትና ደስ ይብለና። እሽኒ ክብርት ሓፍተይ ዮርዳኖስ ንዓኺያ ትኾንና ዘሕቶ እዚኣ ናይ መጀመርያ ሕቶኺ ንርእስኻ ብሓሱት ኣይትውቀሳ ንርእስኻ ምኽሳስ ትሕትና ኣይኮነን ዓብዪ ትሕትና ሰባት ክውቅሱኻ ከለዉ ምዕጋስ እዩ ዝበሉ ኣቦ መን ይበሃሉ? ብሓቂ ቃለ ሕይወት የስምዐና ክብርት ሓፍትና ሃብታምነሽ መልሲ ቅዱስ ስራፊዮን ይበሃሉ። እሺ ቃለ ሕይወት ያስምዐና የርዲ ክብርት ሓፍትና ናይ ካልኣይ ሕቶኺ ጸጋ እንተ ተዋህብካ በቲ ዝተዋሃበካ ጸጋ ኣመስግን ዘይተዋሃበካ ጸጋ ክትደሊ ኢልካ ነቲ ዝተዋሃበካ ከይትስእን ዝበሉ ኣቦ መን ይበሃሉ? ብሓቂ ቃለ ሕይወት የስምዐና ክብርት ሓፍትና ሃብታምነሽ መልሲ ኣቦና ማር ይስሐቅ ይበሃሉ። ይሓልፍ ሓጢኣት እሺ ቃለ ሕይወት ያስምዐና ክብርት ሓፍትና የርዲ ናይ ሰልሳይ ጥያቄ ድማ ወርቂ ኩሉ ብሓዊ ከም ዝተፈተነ ናይ ክርስቶስ ጸጋን ክብርን ከይተፈተንካ ምርካብ ኣይከኣልን ናይ ዓለም ፈተናን እሳትን ቀልጢፉ ይሓልፍ ሓጢኣተኛታት ዝኣተውዋ ገሃነምን እሳትን ግን ንዘለዓለም እናነደደ ይነብር ዝበሉ ኣቦ መን ይበሃሉ? አሜን አሜን። ብሓቂ ቃለ ሕይወት የስምዐና ክብርት ሓፍትና ሃብታምነሽ መልሲ ኣቦና ቅዱስ ሚናስ ይበሃሉ። ብሓቂ ቃለ ሕይወት የስምዐና ክብራት ኣሕዋተይ ፀጊየ ዝሕልኻትክን ሽምባይ ናይ መወዳእታት ሓፍታትት ክብርት ሓፍትና ዓበባ ብመንፈሳውነት እንተ ደኣ ዘይተግናሕስ ትኸስ ንብል እንተ ደቅስና ድማ እቲ ጸላእና ዲያብሎስ ይመጽእ እሞ ባህ ዝብሎ ተኸሊልና ይኸይድ ዝበሉ ቅዱስ ኣቦ መን ይበሃሉ? አሚን። ቃለ ሕይወት የስምዐና ክብርት ሓፍትና መልሲ ቅዱስ ቃርሳዊ ይበሃሉ። ብሓቂ ቃለ ሕይወት የስምዐና ክብርት ሓፍትና ዓበባየ ፀጊየ ዝሕልኽ ሽምባይ ካልአይቲ ሕቶኺ ወዲ ሰብ ስግኡን ወይ ኣካሉን ነፍሱን ዝተዋህዶ እዩ። ስጋና ወይ ኣካላትና ምግቢ እንተዘይተመገብና ክንነብር ኣይንኽእልን። ነፍስና ድማ ጸሎትን መንፈሳውነትን ፍልጠትን እንተዘይተመገብና ምዉት እዩ ዝበሉ ኣቦና ቅዱስ መን ይበሃሉ? አሜን። ቃለ ሕይወት የስምዐና ክብርት ሓፍትና ጸጋ ዝሕልኺ መልሲ ቅዱስ ኣፍርዮን ሰራዊ ይበሃሉ። ብሓቂ ቃለ ሕይወት የስምዐና ክብርት ሓፍትና ዓበባየ ሰልሳይ ሕቶኺ ንኣምላኽ ኢልካ ደኣ ንሰብ ፍራሕ እምበር ንሰብ ኢልካ ንኣምላኽ ኣይተገልግል ዝበሉ ኣቦ መን ይበሃሉ? አሚን። ብሓቂ ቃለ ሕይወት የስምዐና ክብርት ሓፍትና መልሲ ቅዱስ ዮሃንስ ኣፈወርቂ ይበሃሉ።
አሜን። ቃለ ሕይወት ይስምዐና ሆራት ሐዋቴ ጸግዮ ዝሐልኻትኩን እግዚአብሔር አምላኽ አሜን። አሜን አሜን አሜን። ቃለ ሕይወት ያስምዐና ጸጋዮ ዝሐልኩም እግዚአብሔር አምላኽ ኩራት ሐዋቴ አሜን አሜን። ቃል ይስምዐና ጸጋዮ ዝሐልኩም እግዚአብሔር አምላኽ ኩራት ሐዋቴ አሚን አሚን። ቃለ ሕይወት ቃለ በረከት ይስምዐና ጸጋ ዝሐልኩም ኩራት ሐዋትና አድሕነኒ ካብ መከራ ስቃይ አውፅአኒ ብዘይካኻ መድሕን ኣነ መን ኣሎኒ ምዃንካ ኣሚነ ኣማኑኤል ምሳይ ኣድሕነኒ ብል ተንበርኪኸ ጐይታይ ንሕዋትና ቃለ ሕይወት ይስምዐና ጸግዮ ዝሕ እግዚአብሔር አምላኽ አሜን። ሽምባ ኩራት ኣሕዋትና ንሓትና ጀምርና እስካብ ንውድእ ጽኒኢልኩም ስለ ዘዳመጽኩምና እግዚአብሔር አምላኽ ኣብ ትገብርዎ ጾምን ጸሎትን ጽኒኢ ኢሉ የዳምጽኩም። ብኻልኣይ ክፋል እስካብ ንራኸብ ሰናይ ቅንያት ወስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። ጊዮርጊስ ተነሳ በፈረስ በጫካ ተጥላ ላለችው ለመድረስ የጌታን ስም ታጥቆ ፈጥኖ ደረሰላት። በመስቀል አማትቦ በጦር ገደለላት። ጊዮርጊስ ተነሳ በፈረስ በጫካ ተጥላ ላለችው ለመድረስ የጌታን ስም ጠርቶ ፈጥኖ ደረሰላት። በመስቀል አማትቦ